በስመ አብ ወወልድ ወመንፈስ ቅዱስ ወአሐዱ አምላክ አሜን። ናይ ደስታ መዓልቲ ናይ ደስታ ዕለት ንእግዚአብሔር ሕሙማን እምበር ጥዑያት የድልይዎን እዮም ዝብል ዝቃል በዚ ንዕዘቦ። ብርሃና ነታ ንስለ ርእሳ ክትብል ዝወግሐት መዓልቲ ብምስጋን ጀመረታ። ናብ ፈጣሪ የዳዋ ዘርጊሓ ናብ ሰማይ ጠመተት። አንቃዕድረን ዘይደኽማየ ዓይንታ ሰጊደን ዘይደኽማየ ጋራ አመስጊና ፀግባ ልሳና ደግቲ ዘይፈልያ የዳዋ ነታ አምላኽ ዝባረኸላ ገንዘብ በአገባቡ ተመሓድሮ ነበረት። በቲ ውዒሉ ዝነበረ ዕለተ ቀን በዓለ ድማ ክትሳለም ናብ ቤተ ክርስቲያን ከደት። አቀዲሳ ወዲአን ገዛእና ተመልሰት። ኣብ መንገዲ ተንትፈትወን መሓዙታ ጎፍ በልአ። መርሃዊት ሰላም ብርሃን ሓፍተይ ከመይ ኣለኺ? ኣነ እግዚአብሔር ይመስገን ተጣፊና ከመይ ኣለኺ? ማሕበርካ ምጥዓም እንዲ እንዳኣበየኒ ዘይርዳእኒ እዚ ግዜ ብየን ወግሕ ብየን መሲ ኣለኹ እኳ ማሕበር ግን ከም ቀደመይን ማሕበርከ ከመይ ኣሎ ኢላ ሕቶ ኣቕረበት። ብርሃና ሰላም ናይ ክርስቶስ ኣሕዋተይ በረኸት ተኻፈላ ኢላ ነቲ ኣብ ኢዳ ዝነበረ ማይ ድጋም ናይ ቤተ ክርስቲያን ዝተባረኸ ቅድም ኣስተየተን። ቅድሚ ዘረባ ምጅማራ ነቲ ቃል ኣምላኽ ዝኾነ ማይ ኣስተየተን። ብውሽጣ ድማ ኦ ሚካኤል ኦ መተንበል እንዳበለት ትደግም ነበረት። ሓይለ ልሳንን ክኾና ልሳና ከፍተላ ትልምን ነበረት። ስለ ዘን ዝጠፋይ ኣሕዋታ ከም ቀደመን ብስሙራተን ኣብታ ማሕበር ብትግሃት ከመስግና ከገልግላ ኣምላኸ ኢላ ንጹህ ጸሎት ጸለየት። መርሃዊት ተሳሲት ማሓዘን የቐኒልና ኢላ ካብቲ ማይ ሚዕዮ ጋቢላ ገለጸትላ። ማርታ ብርሃና ሓፍተይ እንታይ ደኣ ቅዳሴ ጸኒሕኪ ኢላ ኣፋ ከፈተት። ብርሃና ናይ ክልቴን መሓዙታ ነገር ገሪምዋ ኣትን ብሩኻት ኣሕዋተይ ኣነኮ ማሕበር ይኹን ቤተ ክርስቲያን ብኣኽነ ዝፈልጦ ንምንታይ ደኺምከን ንምንታይ ንጸላና ሰይጣን ቦታ ከፊትክናሉ እሞ ከኣተን ኣብነታውያን መሓዙተይ ነዊሕ ዝገበርክን ኣብዚ ማሕበር መንገዲ መራሕተይን ዝኾንክን የሕዋተይ እግዚአብሔር ይገስጥ ማሕበርና ትናፍቐክን ኣላ በለተን። ጽባሕ በላ መጻ ማሕበር ተትረፋ ግን ብሩኻት ኣሕዋተይ እንታይ ኮንክን ኢኽንከ ደኺምክን በለተን። መርሃዊት ኣነ ደኣ ስራሕ የድክመኒ ቆልዑ ይብርትዑኒ ይጨቃጨቕሞ ይሓርቕ ልበይ ምስ ነደደ ምጽላይ ይጎድፎ ስራሕ ገዛ ይውሰኸኒ ዝከታተሎ ፊልም ኣሎ ቲክቶክ ክርኢ ከዓ ግዜ ይኸደኒ እሞ ሰዓታት ድቃሰ ይኣኽለኒ ክድቅስ ከለኹ ጸሎት ከብጽሕ እየ ይብል እሞ ሞባይል ይድወለኒ ወጃዕ ክብል ግዜ ህልም ብል ድሕርዚ ዝኾነ መልክዕ ጀሚረ ከይወዳእኩ ይኸለኒ ኢለ ይቋርጾ ስግዳን ከዓ ሰለስተን ኣምልኾ ስግደ ይድቅስ ግን እኮ ዓቕመይ ገይረ እሆሉ ይበለት ነዛ ነፍሳ ባዕላን ኣደታ። ብርሃና ኣንቲ መርሃዊት ሓፍተይ ፊልም ክትርኢ ግዜ ተረኺቡ ነቶም ህያብ ኣምላኽ ጻዕዳ ልቦም ውሉዱ ጎይታ ብዘይ ፍቓድ ክትሃርመን ክትቋይቖን መን ፍቓድ ሂብኪ በለታ። ጎይታ እንታይ ድዩ ዝብል ቃሉ ኩሎም ህፃናት ናባይ ይምጽኡ ሕደግዎም ዶ ኣይኮነን ስለዚ ኣይትህረሚ ኣይትቋይቆ በለታ። ማርታ ናይ ክልቴን ዘረባ ኣሰልችዋ ኣትን ጽቡቓተይ እንታይ ኮንክን ኢኽን ትም ትብላ ዘለኽን ኣምላኽ እኮ ኣብ ልቢ ዘሎ እንታይ ረኺብናሉ ኢና ግዜና ጉልበትና ሂብና ደኺምና ኣነ ሰላመይ ረኺበ ኣምላኸይ ካ ቀረባይ ዘሎ ዝደለኹዋ ኣይጎደለንን በለት። ይድቅስ ይበልዕ የመስግን በለት። ብርሃና ንማርታ ካብ ፀጉሪ ርእሳ ስጋብ ፀጉሪ እግራ ብምጥማት ሓዘነት። ኣከዳድናኣ ናይ ዓለማዊ ስረ ጌራ ኣዘራርባኣ ዘይእሩም ወጅሃታ ሃዲሙ ቅላታ ተዘሪጉ ልባ ፀቢቡ ነፍሳ ብርስሓት ዓለም ረሲሓ ራእየታ ብዓይኒ ጠመተ መንፈስ ቅዱስ ብርሃና ብልቢ ሓዘነት። መርሃዊት በለኽን ገድፈኪ ብርሃና ታዊኽና ኣለና ብርሃና ሓፍተይ ብርሃና ናበይ ዲኽን በለተን። ማርታ ኣብዛ ኣለዉ መሓዙትና ክንዘናጋዕ ብርሃና እሞ ዘይተካይዳን ደኣ ናብ ሓደ ቦታ መጃኽን ካብ በይነይ ዝኸይድ በረኸትክን ይሕደረኒ ብቅዱስ ሚካኤል በለተን። መርሃዊትን ብርሃናን ዋይ እንታይ ጌርና ኪና ወደይ ንዕና በሊ ኣይንዱንግን ኢና ግን ኢላን ጉዕዞ ጀመራ። ብርሃና ኣብ ጥቓ ዝነበረ ፋርማሲ ኣትያ በትርን ምርኩስን ዊልቸርን ሕሳብ ከፈለት። ማርታ እንታይ ደኣ እዩ እዚ ዝሓመን ቤተሰብ ደኣ መን እዩ ካብ ቃንዛ ስጋ እሞ ደሓን ድዮም ኢላ ሓተተታ። ብርሃና ቃንዛ ስጋ እኮ ደሓን እዮም ቃንዛ ነፍሲ ግን ኣካሎም ተሰባቢሩ እዩ ዝተረፎም የለን በለተን። ብርሃና ዝፈትወክን ኣሕዋተይ እዚአን ኣካለ ሙሉእ ጥዕና ከለዉ ኣብ ስግዳን ጸሎት
ምስጋና ዘየለው ትወሃብያ ንስኺ ከዓ ማርታ ሓፍተይ እዘን ዝተዋህባ የጋር የእዳው ጥዑይ ሕቆ ከለኪ ስለዘይሰርሕ በዚ ተጓዓዚ ኣካል መንፈስ ነፍስኺ ቃንዛ በርቲዕወሉ ኢላ ነታ ውልቸር ሃበታ ብርሃና ነቲ ሓንቲ እግራ ምርኩስ ከዓ ትፈትዋ ብርሃና ነቲ ሓንቲ እግሪ ምርኩስ ከዓ ትፈትዋ መሓዛ መርሃዊት ሓፍተይ ነቲ ቃል ኣምላኽ ጀሚርኪ ተቋርፅዮ ሰንከልከል ዝብል የጋርኪ ነቲ ክቡርን ቅዱስን ስጉእን ደሙን ኣቋሪፅኪ ዘለኺ መደገፊ ምርኩስ ናይ ነፍስኺ እያ ብኽብረት ሂዋተን መልሰንከይ ሰምዐት ከደት ማርታን መርሃዊትን ተዓሊደን ደው በላ ነፍሰን ብልቢ ፀላኣ ካብ ኣምላኽ ማዕረኽን ደይርሕቐን ኣለዋ ተረድአን ተተሓሒዘን ብኽያት ኮና ንባዓተን ንባዓት ቅዱስ ጴጥሮስ ማርያም መግደላዊትን ብልበን ነባዓ ነቲ ፍያታውያን ፀጋም መንገዲ ዝሓዛ ካብ ኣምላኽ ዘውፅአን ከመይ ነቲ ፈታውን ፀጋም መንገዲ ዝሓዛላ ካብ ኣምላኽ ዘውፅአን ከመይ ዝተረገመት መዓልቲ ኢለን ተተሓሒዘን ናብ ጥቃን ዝነበረት ቤተ ክርስቲያን ኣተዋ ሰላም ውሽጠን መለክ መልሳ ብርሃና ካብአን ያርሕቃ ትዕዘብ ነይራ እምበር ሓዲጋተን ኣይክደትን ኣብቲ ቤት ሰላም ቤት ሓጎስ ቤት ፍቕሪ መርከብ ኖህ ቤተ ክርስቲያን ኣቴን ኣፅለላ ምስ ረኣየተን ንሳውን ምሰን ሓቢራ ንምስጋን ቀፀለት ተመስገን ኣምላኽ ኢላ ናይ ደስታ ዕልልታ ዕልልልልል በለት ነቲ ኣብ ኢደን ዝነበረ ዝሃበተ ምርኩስን ዊልቸርን ድማ ነቶም ኣብ ደገ ፅጉማን ከም ህያብ ሃብኦም ንሰውን ካብቲ ናይ ስጋ ሽግር ከቢድዎም ዝነበረ ኣመስጊንዎም መረቕወን ማርታ ሓደ ቃል ዘከረት ለካ ንጎይታስ ሕሙማን እምበር ጥዑያት ኣየድልይዎን እዮም ኢለን ሕማመን ክፍውሳ ናብ ኣቦ ነፍሰን ከዳ ንጹህ ንስሓ ድማ ወሰዳ ንጹህ ንስሓ ድማ ደስ ዘብል መንፈሳዊ ህይወት ድማ ከም ቀደመን ሰለስቲኤን ኣብ ማሕበር ኣገልግሎተን ቀጸላ ኣሜን ስብሃት ለኣብ ስብሃት ለወልድ ስብሃት ለመንፈስ ቅዱስ ሎምን ኩሉ ሰዓን ዘላለም ዓለም ኣሜን